ግዙ ሰላምታና ተቐበሉ። ፈነወና ብምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 21 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስቲፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ኣልማዕቲ ጀራዲን ንኡስ ዞባ ከርከበት ጠለባት ከባቢኦምን ኪንዮን ንምምላእ ኣበርቲዖም ይሰርሑ ከም ዘለዉ ገሊጾም። ኣብ ዓተክሌዛን ዝተዋደደ መኽዘን ምሩፅ ዘርኢ ድንሽ ጸገማት ሓረስቶት ፈቲሖም። ኣብ ንኡስ ዞባታት ደቀ ምሓረ፣ ዓረዛ፣ እምኒ ሓይልን ዓዲ ኋላን ባህላውን ስፖርታውን ቅነ ተምሃሮ ተኻይዶም። ኣሜሪካን እስራኤልን ኣብ ልዕሊ ኒውክሌሳዊ መደበር ኢራን ናታንዝ ደብዳብ ከም ዘካየዳ ተቓሊሖም። ፕሬዚደንት ኮሎምቢያ ጉስታቮ ፔትሮ ብኣሜሪካ ንዝቐረበሉ ምስ ዘይሕጋዊ ምስግጋር ዕፀ ፋርስ ዝተኣሳሰር ክሲ ነጺግዎ። ወከልቲ ኣሜሪካን ዩክሬንን ኣብ ከተማ ሚያሚ ክፍለ ሃገር ፍሎሪዳ ዝርርብ ኣካይዶም። ዝርዝር ዜና። ኣልማዕቲ ጀራዲን ንኡስ ዞባ ከርከበት ጠለባት ከባቢኦምን ኪንዮን ንምምላእ ኣበርቲዖም ኣብ ዝሰርሕሉ ዘሎ እዋን ደገፍ ክግበረሎም ሓቲቶም። ወኪል ኤሪና ቀዳው ተወልደ ኣዘራሪብዎም ኣሎ። ኣርሴማ ኣስመሮም ክተቕርቦ እያ። ኣብ ንኡስ ዞባ ከርከበት ገማግም ሩባታት ባርካን ሳዋን ኣብ ልምዓት ኣሕምልትን ፍረታትን ዝተዋፈሩ ሓረስቶት ምህርቶም ኣዕብዮም ጠለባት ከባቢኦምን ኪንዮን ንምምላእ ኣበርቲዖም ኣብ ዝሰርሕሉ ዘለዉ እዋን ምስ ጻዕሮምን ዕላምኦምን ዝዳረግ ደገፍ ክግበረሎም ሓቲቶም። ንኡስ ዞባኦም ንመስኖኣዊ ሕርሻ ምቹእ ምዃኑ ዝሓበሩ እቶም ሓረስቶት ብዝገበርዎ ፈተነን ዘካይድዎ ዘለዉ ጻዕርን ዝተፈላለየ ኣሕምልትን ጣፍን ብምልማዕ ኣብ ዕዳጋታት የቕርቡን ናይ ስራሕ ባይታ ይፈጥሩን ከም ዘለዉ ብምግላጽ፣ ብሰንኪ ክራይ መሬት ዝስዕብ ትሑት ኣፍራይነት ዘወግድን ሕጋዊ መስርሕ መዓላን ተጠቃምነትን መሬት ክኽተሉ ዝሕግዝን ስጉምቲ ክውሰድ ተላብዮም። እቲ መሬት እንድሕር ሰሪሕካዮ ስራሕ ይደሊ እዩ። ተሰሪሕካዮ በብወቕቱ እንተሰሪሕካዮ ከዓ ዝኾነ ዓይነት ከፍሪ ይኽእል እዩ ማለት እዩ። ዝኾነ ዓይነት በርበረ ነፍሪ ኢና፣ ፈቲና ኢና፣ ጣፍ ይኸውን እዩ። እንትርፎ ሕጂ እዚ መፍለስ ስለ ዘሰጉርና ዘሎ እንተዘይኮይኑ ኩሉ ነገር ይኸውን እዩ ማለት ዘይከውን ነገር የለን ኣብዚ። ሕጂ ኣብዚ ተኻሪና እዚ ሽጉርቲ፣ በርበረ፣ ጣፍ ኩሉ ኢና ነፍሪ በብግዚኡ ማለት በብወቕቱ። ሕጂ ብቲ ዝፀንሐ ዓበይቲ ገረብ ከይንገብር ኣብቲ ቅድሚ ሕጂ ዝነበረ ክንገብር ኣይከኣልና። ምክንያቱ ክራይ ኢና ሓደ ዓመት ኢና ንፀንሕ። ሓንቲ ዓመት ንሓንቲ ግራት ትካርያ ንሶም ዓመት ከይወዳእካ ውፃእ ይብሉኻ። ብከምዚ ሕጂ ኣብ ዓበይቲ ትካኣይ ሓሰብ ኣይ ክሳይ የበልናን ማለት እዩ። ዝሃብከያ ኢልኹም ትርእይዎ ኣለኹም ዝጣፍ ኣብ ዝደለኻዮ ዘሪእኻ ክትእቱ ትኽእል ኢኻ። ሽጉርቲ ዘሪእኻ ትእቱ፣ በርበረ ዘሪእኻ ትእቱ። ኣብዚ ቦታ ዋላ ሓንቲ ዝተርፍ ነገር የለን። እንታይ ግን ቁሩብ ኣባና እዚ ጎደል ዝመፀና ሓደ ትራክተር የብልናን። ሓቂ ትራክተር ብሰንኪ ትራክተር ኣብቲ ክንዘርኦ ዝግባኣና ግዜ ክነልምዓሉ ዝግባኣና እቲ ወቕቲ ሓልፈካ። ወቕቲ ተሓሊፉ ኣብ ጀርዲን ከዓ ትርጉም ዝበሃል የብልካን። ናና መሬት እንተኒ ብግቡእ ተትፍቀደልና መሬትኩም እዩ ተትበሃለና ካዕበት ክንሰርሕ ምኽኣልና። ንሕና ኣብ ክራይ ኢና ንነጥፍ ዘለና። እዚ ብዛዕባ ናይ ካልእ ዋላ ሓንቲ ፀገም የብሉን። ክንሰርሕ ንኽእል ኢና፣ ከነፍሪ ንኽእል ኢና። ፀገም ዝበሃል የብልናን። ሓላፊ ኣሃዱ ቁጠባዊ ልምዓት ኣቶ ገብረልኡል ዮሃንስ ኣብቲ ንኡስ ዞባ ዝርከቡ ኣልማዕቲ ጀራዲን ቀረብ ኣሕምልቲ ኣብ ምርግጋፅ ኮነ ናይ ሽቕለት ዕድል ኣብ ምፍጣር ዘይነዓቕ ኣበርክቶ ይገብሩ ከም ዘለዉ፣ ቁፅሪ ኣልማዕቲ ድማ ካብ ግዜ ናብ ግዜ ይዓቢ ብምህላዉ ንዝቐርብ ሕቶታት ዝምልስን ኣፍራይነት ዘተባብዕን ስጉምቲ ከም ዘድሊ ኣተሓሳሲቡ። ሓደ ተኸራያይ ናቱ መሬት ወሲዱ ዘልምዓሉ መንገዲ እንተዝርከብ ውፅኢታዊ ምኾነ። ድሮ ተኣታትዩ ፅቡቕ ንጥፈት እዮም ዝስጉሙ ዘለዉ። ዝሓቱና ሰባት እውን ኣለዉ፣ መሬት ሃቡና ከነልምዕ ኢና ዓቕሚ ኣለና ዝብሉ ሰባት ስለ ዘለዉ ብዓቕሚ ናይቲ ንኡስ ዞባ ደረጃ ቁሩብ ዝተፀንዐ መሬት ኣሎ። እዚ መሬት እዚ ከዓኒ ብዞባ ፀዲቑ ክሳብ ዝወሃቦም ጥራሕ ኢና ብሕቶ ዘለና። ብምሉኡ እዚ ቦታ እዚ ተፀኒዑ ኣሎ፣ ክወሃብዎ ክፀድቀሎም። ምክንያቱ እዞም ተኻረይቲ ንብሎም ዘለና ከምዚ ኣቐዲመ ክጠቕሶ ዝፀናሕኩ እዚኣ እያ መሬትካ ኢልካ እንተ ደኣ ተባቢዕካያ ጥራይ ሓደ ውፅኢታዊ ክኸውን ዝግብኦ። ሕጂ እዞም ሰባት እዚኦም ፅቡቕ ፅልዋ ገይርሎም ኣሎ ክበሃል ይኽእል እዩ። ንሕና እውን ነተባብዖም ኢና። ዓቕሙ ማለት እዩ። ሓደ ሰብ 1 ሄክታር ድዩ 2 ሄክታር ድዩ በቲ ዓቕሙ ዝወሰዳ መሬት ኣልሚዑ ገለ ክገብረላ ንብል ኢና። ኣብቲ ህይወቶም፣ ኣብ ማሕበራዊ ህይወቶም እውን ጽቡቕ ዝኾነ ለውጢ የምጽእ እዩ። ሓላፊ ቤት ጽሕፈት ሕርሻ ኣቶ ነገደ ገብረኣብ ድማ ኣብቲ ንኡስ ዞባ ኣብ ድምያት፣ ቲፋየት፣ ማኬትን ከጀላይን ዝበሃል ከባቢታት ኣስታት 650 ሄክታር ዝስፍሓቱ 43 ጀራዲን ከም ዝርከብ ብምጥቃስ፣ ምስ ዘሎ ናይ ምልማዕ ጠለባት ብተዓጻጻፊ ከም ዝዓቢ ዘለዎ ጽኑዕ እምነት ገሊጹ። ጀራዲን ዘለና 43 ኮይኑ፣ ብስፍሓት ክንሪኦ ከለና ከዓ ከባቢ 650 ሄክታር ኣብ ዓመት ትለምዕ ማለት እዩ። ሕጂ እቲ ብዓይነት ኣዝርእቲ ክንሪኦ ከለና ዝለምዕ ዘሎ ሕጂ ሽጉርቲ፣ እቲ ብብዝሒ ማለት እዩ ብሚእታዊት ሽጉርቲ፣ በርበረ፣ ብመጠኑ ከዓ ኣሕምልቲ ከም ባምያ፣ ነቲ ውሽጢ ዕዳጋ ናብ ዝኾን ማለት እዩ። ዱባ፣ ብርጭቕ ከዓ ወቕቲ ሓልዮም ጽቡቕ ዘርኡ። እቶም ሓረስቶት ኣብ መወዳእታ ኣብ ንኡስ ዞባ ከርከበት ንዝርከብ ብልጫታት መስኖኣዊ ሕርሻ ብግቡእ መዝሚዞም ረብሓኦምን ረብሓ ሕብረተሰቦምን ንምውዓል ዘካይድዎ ዘለዉ ጻዕሪ ሸቶኡ ንኽወቅዕ ሞያውን ካልእን ደገፍ ክግበረሎምን ከልምዕሉ ዝኽእሉ መሬት ክወሃቦምን ተማሕጺኖም። ናብ ካልእ ዜና ምስ እንሰግር፣ ሚኒስትሪ ሕርሻ ምህርቲ ሕርሻ ንምዕባይ ብዘካይዶ ዘሎ ጻዕሪ ኣብ ዓተክሌዛን ዝተዋደደ መኽዘን ምሩጽ ዘርኢ ድንሽ ጸገማት ሓረስቶት ከም ዝፈትሐ ተገሊጹ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ኣብርሃም ዓንደማርያም ከቕርቦ እዩ። ኣብ ዞባ ዓንሰባ ንኡስ ዞባ ዓተከሌዛን ዝተዋደደ መኽዘን ምሩጽ ዘርኢ ድንሽ ሓረስቶት ብቐረባ ምሩጽ ዘርኢ ክረኽቡ ምቹእ ኩነታት ከም ዝፈጠረ ተገሊጹ። ሓላፊ ኣሃዱ ኣሕምልትን ፍረታትን ኣቶ ከሰተ ጎይትኦም ኣብ ዝሃቦ ሓበሬታ፣ ኣብቲ ዞባ መኽዘን ዘርኢ ድንሽ ብዘይምጽንሑ ሓረስቶት ካብ ዞባታት ደቡብን ማእከልን ክመጹ ምጽንሖም ብምሕባር፣ ኣብዚ እዋን እዚ ግን ምስ ምውዳድ መኽዘን ኣብ ዓተከሌዛን እቲ ጸገም ከም እተፈትሐ ኣብሪሁ። ሚኒስትሪ ሕርሻ ምሩጽ ዘርኢ ኣባዚሑ ንሓረስቶት ብምዕዳል ምህርቲ ሕርሻ ንምዕባይ ይሰርሕ ከም ዘሎ ዝጠቐሰ ኣቶ ከሰተ፣ ኣብ ዞባታት ዓንሰባ፣ ደቡብን ማእከልን ንድንሽ ምቹእ ኩነታት ኣየር ዘለዎ ከባቢታት ብምልላይ ምሩጽ ዘርኢ ድንሽ ከም ዘባዝሕ ብምሕባር፣ ኣብ ንኡስ ዞባ ገለብ ዝተገብረ ፈተነ ጽቡቕ ውጽኢት ከም ተረኽቦ ኣረዲኡ። እቲ ዝተባዝሐ ምሩጽ ዘርኢ ድንሽ ድሮ ብክኢላታት ብዝተገበረሉ ምክትታል ብቕዓቱ ተረጋጊጹ ናብ ዝተመደበሉ መኻዚኖታት ከም ተኣከበ እውን ገሊጹ። ኣብ ሚኒስትሪ ሕርሻ ክኢላ ምሩጽ ዘርኢ ኣቶ ተወልደ ኣሮን ብወገኑ፣ በዚ ዝግበር ዘሎ ዘርኢ ድንሽ ናይ ምብዛሕ መስርሕ ብደረጃ ሃገር ካብ ደገ ዝኣተወ 540 ኩንታል ዘርኢ ኣብዚ እዋን ናብ ኣስታት 8,000 ኩንታል ክብ ክብል ተኽእሎ ከም ዘሎ ገሊጹ። ሓረስቶት ብወገኖም፣ ሚኒስትሪ ሕርሻ ብዝገብሮ ዘሎ ምሩጽ ዘርኢ ድንሽ ናይ ምዕቃብ መደብ ብዝበለጸ ክቕጽሎ ተላብዮም። ነመስግነካ ኣብርሃም ዓንደማርያም። ኣብ ዞባ ደቡብ ንኡስ ዞባታት ደቀምሓረ፣ ዓረዛ፣ እምኒ ሓይልን ዓዲ ዃላን ብኣካልን ኣእምሮን ዝተሃንጸ ተምሃራይ ሃገር የውሕስ ብዝብል ቴማ ዝተወደበ ቅነ ተምሃሮ ብ14ን 15ን መጋቢት ተኻይዶም። እዚ ካብ መባእታ ክሳብ ካልኣይ ደረጃ ዝመሃሩ ተምሃሮ ዝተሳተፍዎ ቅነ፣ ውድድራት ስፖርት፣ ሓፈሻዊ ፍልጠት፣ ክትዕ፣ ምህዞን ሰንዓን ከምኡውን ስነ ጥበባዊ ውድድራት ዘጠቓለለ ነይሮም። ሓለፍቲ ኣብያተ ጽሕፈት ትምህርቲ ኣብተን ንኡሳን ዞባታት ኣብ ዘስምዕዎ ቃል፣ ቀንዲ ዕላማ ናይቲ ቅነ ተምሃሮ ኪንዮ ኣካዳማዊ ትምህርቶም፣ ተውህቦኦምን ዝንባለኦምን ንኸለልዩ ንኸማዕብሉን ከምኡውን ሓድሕድ ተመክሮ ንኽለዋወጡ ባይታ ምፍጣር ከም ዝኾነ ገሊጾም። ሓላፊ ጨንፈር ትምህርቲ ዞባ ደቡብ መምህር ሃብተዝጊ ኪዳነ ብወገኑ፣ እዚ ብደረጃ ክፍልን ኣብያተ ትምህርትን ልዑል ናይ ተወዳዳርነት መንፈስ ዘንጸባርቐሉ መደብ፣ ተምሃሮ ባህሎምን ክብርታት ሕብረተሰቦምን ንኽፈልጡ ኣብ ርእሲ ምሕጋዙ፣ ስነ ጥበባውን ኣካላውን ብቕዓቶም ንኸዕዝዙ ድርኺት ከም ዝፈጥር ሓቢሮም። ኣብ መወዳእታ ዕዉታት ኣብያተ ትምህርቲ ሽልማት ተዓዲለን። ዓቐን እንሰትዮ ማይ ምፍላጥ ንጥዕና ኣዝዩ ኣገዳሲ ምዃኑ ሞያውያን ይሕብሩ። ንምዃኑ ኣብ መዓልቲ ክንደይ ሊትሮ እዩ ዝኣኽለና? ከመይ ጌርናኸ ክንሰትዮ ይግባእ? ወኪል ኤሪና ኣብ ዞባ ዓንሰባ ቤትኤል ሰሎሙን ንሞያዊት ኣዘራሪባ ብመልክዕ ጸብጻብ ዘዳለወቶ ትሕዝቶ ኣሎ፣ ስዒቡ ክቐርብ እዩ። ማይ ሓደ ካብ መሰረታዊ ድሌታት ደቂ ሰብ እዩ። በዚ እውን ካብ ግዜ ናብ ግዜ ጠለባቱ እናዓበየ ክኸይድ ግድን እዩ። ኣብ 2009 ዝተገብረ መጽናዕቲ ከም ዘመልክቶ፣ ኣብ 2030 ጠለባት ማይ ብ50 ሚእታዊት ከም ዝዓቢ እዩ ዝሕብር። ምውሓድን ምብዛሕን እንሰትዮ ማይ ንጥዕናና ብኣሉታ ዝጸሉ ስለ ዝኾነ፣ ዓቐኑ ምፍላጥ ኣገዳሲ ምዃኑ ኣብ ጨንፈር ጥዕና ዞባ ዓንሰባ ክኢላ ህዝባዊ ጥዕና መንእሰይ ነጃት ዑመር ገሊጻ። ኣብ መዓልቲ እኹል ወዲ ተባዕታይ 3.7 ሊትሮ፣ ጓል ኣንስተይቲ ድማ 2.7 ሊትሮ ማይ ክሰትዩ ዝምከር እኳ እንተኾነ፣ ኩነታት ኣየር፣ ኩነታት ጥዕና፣ ሚዛን ሰብነትን ዕድመን ቀንዲ ጸለውቲ ረቋሒታት ምዃኖም ሓቢራ። ሓደ እኹል ዝበሃል ሰብ ብዝተኻእለ መጠን ኣብ ወዲ ተባዕታይ ተኾይኑ፣ ካብ 3.7 ክሳብ ክንድኡ ዝኸውን ሊትሮ ማይ፣ ብኩባያ ክንሪኦ ከለና 15ን ልዕሊኡን ኩባያ ማይ የድልዮ። እታ ጓል ኣንስተይቲ ድማ 11ን ልዕሊኡን ማይ፣ ማለት ከባቢ 2.7 ሊትሮ ናይ ማይ የድልያ። እዚ ክንብል ከለና ግን፣ እዚ ዝብሎ ዘለኹ ቁጽሪ ከምዚ ልክዕ ቁጽሪ ኣይኮነን። ምኽንያቱ ንሰትዮ ማይ ዝጸልዉ ነጥብታት ኣለዉና። ንኣብነት ንነብረሉ ዘለና ከባቢ ከመይ ዓይነት ከባቢ እዩ? ሙቐት ዘለዎ ከባቢ ድዩ? ኣዝዩ ውዑይ፣ ጸሓይ ዘለዎ፣ ሃሩር ተኾይኑ፣ እዚ ንብሎ ዘለና ቁጽሪ ክዛይድ እዩ ማለት እዩ። ኣብ ቁሪ ዘለዎ ቦታ ዲና ዘለና? ኣብ ጠሊ ዘለዎ ከባቢ ዲና ዘለና? እዚ እቲ ኣከባቢና ንነብረሉ ይጸሉ እዩ። ንሱ ጥራይ ዘይኮነ፣ ዋላ እቲ ጥዕናዊ ኩነታት ናትና፣ ጥዕናና ኣብ እንታይ ዓይነት ሕማማት ኣለና፣ እንታይ ዓይነት ሕዱር ሕማም ኣለና። ንኣብነት ኣብቲ ሽዑ ግዜ ውጽኣት ሓሚምካ ተለኻ ዝያዳ ማይ ከድልየካ እዩ ማለት እዩ። ካልእ ተመሳሰልቲ ሕዱራት ሕማማት ናይ ሕማም ልቢ፣ ሽኮርያ ገለ ተለካ እውን ብኡ መጠን ይጽሎ እዩ። ንሱ ጥራይ ዘይኮነ ሚዛን ናይ ኣካላትና፣ ክብደት ሰብነትና፣ ነብሰ ጾር ንባዕላ ሕጂ ዝያዳ ማይ ይደድልያ። እቲ ዕድሜና ንባዕሉ፣ ዕድመ ህፃን ትህቦ ዓቐን ማይን ዓቢ ሰብን ኣብ ዕቤት ዘሎ መንእሰይ ትህቦን ሰማይን ምድርን እዩ። ሕጂ ብብዙሓት ነገራት እዮም ዝጽለዉ። ስለዚ እዚኣ ቁጽሪ ኢልናያሲ ልክዕ ብኣ ጥራይ ትድረት ኣይኮነትን ክብል ኢለ እየ። ዋሕድን ብዝሕን ማይ ኣብ ኣካላትና ንልቢ፣ ኩሊትን ሓንጎልን ከም ዝሃሲ ዝገለጸት መንእሰይ ነጃት፣ ዋሕዲ ማይ፣ ጽርውርው፣ ድኻም፣ ጽምኣት ሰብነት ከምኡውን ክሳብ ሞት ዘብጽሕ ሳዕቤናት ክህልዎ ከሎ፣ ብዝሒ ማይ ድማ ዕግርግር ምባልን ረሸሽታን ዝኣመሰሉ ሳዕቤናት ስለ ዘለዎ፣ ዓቐን እንሰትዮ ማይ ብዝግባእ ምፍላጥ ከም ዘድሊ ኣፍሊጣ። ቀንዲ ሳዕቤን ዘሎ እቲ ዋሕዲ እዩ። ምኽንያቱ ጽምኣት ሰብነት የስዕበልካ፣ ርእስኻ ጽሩር ይብለካ፣ ድኻም ይስምዓካ፣ ከምዚ ናብ ሃለፍታ ክሳብ መወዳእታ እውን ክሳብ ሞት ክትበጽሕ ትኽእል ኢኻ። እተን ቀለልቲ ግን ከንፈርና ነቅጽ፣ ጽምኢ ይስምዓና ገለ። እዚ እንዳዛየደ ክኸይድ ከሎ ማይ እንተዘይረኺብና ኣብ ከምዚ ኩነታት ግን ክሳብ ናብ ሃለፍታን ሞትን ክንኣቱ ንኽእል ኢና። ማይ ክበዝሕ ከሎ ኸዓ ልክዕ ከምኡ ማለት እዩ። ማይ ክበዝሓና ከሎ ዕግርግር ይብለና፣ ኣብ ኣካላትና ማይ ተበዚሑ ዕግርግር ይብለና፣ ተምላስ ክገብረልና ይኽእል እዩ፣ ድኻም ይስምዓና፣ ረሸሽታ ኣመና እንተበዚሑ ተዛይዱ ድማ ክሳብ ሞት ከስዕበልና ይኽእል እዩ። ምኽንያቱ ጸቕጢ ደምካ ማይ ዝያዳ ተበዚሑ ጸቕጢ ደም ስለ ዝጎድል። ሕጂ እዚኦም ኣብ ብዝሕን ኣብ ዋሕድን ማይ ኣብ ኣካላትና ድማ ቀልጢፎም ዝጥቅዑ ህዋሳት ኣለዉና። ሓንጎልና፣ ልብና፣ ከምኡ ድማ ኮላሊትና ብቐዳምነት፣ ኩሉ እንድዩ ዝጥቃዕ፣ ግን ብቐዳምነት እዚአን እየን ዝጥቅዓና። ልክዕ ብኣንጻሩ ድማ ሓደ ዝተመጣጠነ ኣገባብ ማይ ንሰቲ ተኾይንና፣ ከምኡ ዓይነት መስርሕ ንኽተል ተኾይንና ኸዓ፣ እዚአን ህዋሳት እዚአን ዝሓየላ ዝጸዓያ ይኾናልና ማለት እዩ። እኹል ማይ ምስታይ ጥዑይ ኣካላት ንምውናን፣ መግቢ ብግቡእ ንምሕቃቕ፣ ዋህዮታት ግቡእ ንጥፈታቶም ንኸሰላስሉ፣ ናይ ምዝካር ክእለት ንምዕባይ፣ ስምዒታት ንምህዳእ፣ ከምኡ እውን ጸቕጢ ንምጉዳል ዘጠቓልል ረብሓታት ከም ዘለዎ እውን ኣነጺራ። ስርዓተ ምሕቃቕ መግቢ ኣዝዩ ሓጋዚ እዩ። ምኽንያቱ እቲ መኣዛታት ክምጸ ተኾይኑ ናብ ነብስና ማይ ክህልዎ ኣለዎ። ከምኡ ድማ ዘየድልየና ዝተረፈ ርስሓት ክወጽእ ተኾይኑ ካብ ኣካላትና እውን ብማይ ተሓጊዙ እዩ ዝወጽእ። ኣብ ስርዓተ ምሕቃቕ መግቢ ጥራይ ዘይኮነ፣ ወላ ናብ ዋህዮታትና ኦክስጅን ንምብጽጻሕ፣ መኣዛታት ንምብጽጻሕ፣ ዝረስሐ ዝኾነ ዘየድልየና ዝያዳ ዝኾነ ርስሓት ኣብ ኣካላትና ዘሎ ድማ ብመስርሕ ማይ ይውዳእ። ሕጂ እዚ ጥራይ ዘይኮነ፣ ወላ ሓንጎልና እውን ካብቶም ዝጥቅዑ ህዋሳት እዮም ኢልና ነርና ዓንተቦይ። ወላ ኣብቲ ናይ ምዝካር ክእለትካ፣ ስምዒታትካ ናይ ምቁጽጻር፣ ብፍላይ ኣብ ጸቕጢ ዘለዎ ግዜ ማይ ትሰቲ ተኾይንካ፣ ስምዒትካ ናይ ምቁጽጻር፣ ጸቕጢ ናይ ምንካይ ሓገዝ ኣለዎ ማለት እዩ። ሕማማት ሽኮርያ፣ ጉርንጉሪት፣ ኣዝማ፣ HIV፣ ጋስትራይትን ጸጸር ኩሊትን ዘለዎም ሰባት ዝያዳ ማይ ከም ዘድልዮምን፣ ልዑል ጸቕጢ ደም ዘለዎም ሰባት ግን መጠናዊ ማይ ክሰትዩ ብምዝኽኻር፣ ትሑት ጸቕጢ ደም ዘለዎም ግና ብብዝሒ ማይ ክሰትዩ ስለ ዝግባእ ምስ በዓል ሞያ ብምርድዳእ ዝሰትይዎ ዓቐን ማይ ክፈልጡ መኺራ። ሽኮርያ ኣለና፣ HIV፣ እዚ ጸቕጢ ደም፣ እዚ ናይ ጉርንጉሪት ሕማም፣ ኣዝማ፣ ገለ ዝተፈላለየ፣ ዋላ ጋስትራይት ንባዕሉ። ሕጂ ዝበዝሐ ማይ ዝያዳ ኢኻ ክትሰቲ። ብፍላይ ሕጂ ጸጸር ናይ ኩሊት ተለካ ዝያዳ ማይ ክትሰቲ ከም ዘለካ እዩ ወላ ሓኪም ዝነግረካ። ካብቲ ኩሉ ግዜ ትሰትዮ፣ ካብቲ ንቡር ንብሎ ዘለና ካብ 3 ክሳብ 4 ሊትሮ ንመዓልቲ ዝያዳ ክትሰቲ ኣለካ። ሕጂ ጥራይ ልዑል ጸቕጢ ደም ተለካ ዝያዳ ማይ ተመራጺ ኣይኮነን። ብኣንጻሩ ትሑት ጸቕጢ ደም ተለካ ኸዓ ዝያዳ ማይ እንተሰተኻ ተመራጺ ይኸውን። መጠን ዝስተ ማይ ኣብ ኣካላትና ክትፈልጠሉ ትኽእል ዝቐለለ ሜላ፣ ሕብርን ዓይነትን ሽንቲ ማይ ምዕዛብ ምዃኑ ዝጠቐሰት መንእሰይ ነጃት፣ ኩነታት ስራሕን ኣነባብራን ኣብ ግምት ዘእተወ ኣገባብ ኣሰታትያ ማይ ምኽታል ከም ዝከኣል ብምሕባር፣ ናይ ኣካላትና መስርሕ ከይጉዳእ ጸጸኒሕካ ማይ ምስታይ ክልመድ ኣተሓሳሲባ። ማይ ስተ ተባሂልካ ሽዑ ንሽዑ ግጥም ተብሎ ገለ። ሕጂ እቲ ተመራጺ ዝበሃል ኩሉ ግዜ ጸጸኒሕካ ኣብ ሰዓት፣ ኣብ 2 ሰዓት እንዳፈላለኻ ማለት እዩ። ጸጸኒሕካ ውሕድ ዕግርግር ክብለካ የብሉን፣ ማይ ዝበዝሓካ ክመስለካ የብሉን። ምኽንያቱ ከምኡ ተኾይኑ ክትጸልኦ ኢኻ። እቲ ሓንጎልና ከምኡ ዓይነት መልእኽቲ እዩ ዝሰድድ። ምኽንያቱ ዕግርግር ደብለካ ተኾይኑ ስታ ክትገብር ትሰትዮ። ሕጂ ከምኡ ደይኮነ ኣመና ጽጋብ ከይተሰማዓና ሓንቲ ኩባያ ማይ ንሰቲ ጽንሕ ኢልና ንሰቲ፣ ከምኡ እንዳገበርና ተሰተና ጽቡቕ እዩ። ሕጂ ነዚ ዓይነት ልምዲ ከሕድረልና ድማ ኩሉ ግዜ ብራኮ ናይ ማይ ምሳና ተሃለወ ተመራጺ። መድሃኒት ዝወስዱ ሰባት ማይ ብብዝሒ ክሰትዩ፣ ኣብ ግዜ ምምጋብ ማይ ምስታይ ንመስርሕ ምሕቃቕ ምግቢ ስለ ዝዕንቅፍ ድማ ክውገድ ብምምካር፣ ሕዱር ሕማም ዘለዎምን መድሃኒት ዝወስዱን ሰባት ዝሰትይዎ ዓቐን ማይ ብሞያውያን ክሕበሮም ተላብያ። ኣብ መወዳእታ መንእሰይ ነጃት፣ ማይ ብብዝሒ ኣብ ሓደ እዋን ካብ ምስታይ ብዝተኻእለ መጠን ጸጸኒሕካ ክስተ ከም ዝምረጽ ብምሕባር፣ ካልኦት ተወሰኽቲ ፈሰስቲ ንጥቕምን ረብሓታትን ማይ ኣብ ኣካላትና ክትክኡ ከም ዘይክእሉ ኣነጺራ። ካብ 50 ክሳብ 70 ሚእታዊት ክብደት ሰብነትና ማይ ብምዃኑ ንኽንነብር ግድነት እዩ ማይ ዘድልየና። እንሰትዮ ዓቐን ማይ ምፍላጥን ብግቡእ ምጥቃምን እውን ማዕረ ማዕሪኡ ዕዙዝ ረብሓታት ስለ ዘለዎ፣ ግቡእ ኣሰታትያ ማይ ክንክተልን ኩነታትና ክንፈልጥ ምስ ሰብ ሞያ ጥዕና ምምኽኻር ኣገዳሲ እዩ። ቤትኤል ሰሎሙን ምስ ሰኣላይ ተኪኤ ዮሴፍ ካብ ኣገልግሎት ዜና ዞባ ዓንሰባ ከተማ ከረን። ክብረት ይሃበልና ቤትኤል ሰሎሙን። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን እስራኤልን ሎሚ 21 መጋቢት ኣብ ልዕሊ ኒውክሌሳዊ መደበር ኢራን ናታንዝ ደብዳብ ከም ዘካየዳ ተቓሊሖም። በቲ ደብዳብ ዛጊት ዝኾነ ይኹን ናይ ጨረር ላሕኲ ከም ዘይተኸስተን ንነበርቲ ናይቲ ከባቢ ዘስግእ ኩነታት ከም ዘየለን ኣህጉራዊ ተቖጻጻሪ ኒውክሌሳዊ ጸዓት ማለት IAEA ኣረጋጊጹ ኣሎ። መንግስቲ ኢራን እቲ ኣብ ልዕሊ ንሰላማዊ መዓላ ዘገልግል ኒውክሌሳዊ መደበር ዝተኻየደ ደብዳብ ንመሰረታዊ መትከላት ቻርተር ሕቡራት ሃገራትን ኣህጉራዊ ሕግን ዝጥሕስ ከም ዝኾነ ብምግላጽ ብትሪ ኮኒንዎ ኣሎ። ብዘይካዚ ሰራዊት ኢራን ከም ኣካል ናይቲ ሓፈሻዊ መልሰ ግብሪ 4,000 ኪሎ ሜተር ርሒቑ ኣብ ህንዳዊ ውቅያኖስ ንዝርከብ መደበር ኣሜሪካን ብሪጣንያን ብሚሳይላት ከም ዘጥቅዐ ተገሊጹ። ኣሜሪካ ኣብ ወርሒ ሰነ 2025 ኣብ ልዕሊ ሰለስተ ኒውክሌሳዊ መደበራት ኢራን ደብዳብ ከም ዘካየደት ዝዝከር እዩ። እዚ ምዕባለታት እዚ ዝኽሰት ዘሎ ሚኒስትሪ ምክልኻል እስራኤል ካብ ዝመጽእ ሰሙን ጀሚሩ ኣብ ልዕሊ ኢራን ዘካይዶ ዘሎ ወተሃደራዊ ብዝለዓለ መጠን ከም ዝሰፍሕ ኣብ ዘጠንቅቐሉ ዘሎ እዋን እዩ። እዚ ከምዚ ኢሉ እንከሎ፣ ላዕለዋይ ሃይማኖታዊ መራሒ ኢራን ሙጅታባ ኻመንኢ ብምኽንያት ሓድሽ ዓመት ፋርስ ኣብ ዘመሓላለፎ መልእኽቲ፣ ኣሜሪካን እስራኤልን ኣብ ልዕሊ ኢራን ንዝወሰድኦ ወተሃደራዊ ስጉምቲ ግጉይ ቅማረ ክብል ገሊጽዎ። ኣብቲ ኣብ ልዕሊ ቱርክን ዖማንን ዝተፈጸመ መጥቃዕትታት ኢራን ኢድ ከም ዘይብላ ዝገለጸ ሙጅታባ ካመንኢ፣ እስራኤል ንሃገሩ ምስ ጎረባብታ ንምስሕሓብ ዝኣለመቶ ሽርሒ ከም ዝኾነ ከሲሱ። ብኻልእ ወገን፣ ፕሬዚደንት ዶናልድ ትራምፕ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ መሻርኽቲ ኣባል ሃገራት ኪዳን ሰሜን ኣትላንቲክ ኔቶ ኣብቲ ምስ ኢራን ዝካየድ ዘሎ ኲናት ንኣሜሪካን እስራኤልን ደገፍ ብዘይምግባረን ብትሪ ነቒፉ። መሻርኽቲ ሃገራት ኔቶ ንረብሓታተን ክብላ ነቲ ብኢራን ተዓጽዩ ዘሎ 20 ሚእታዊት ካብ ቀረብ ነዳዲ ዓለም ዝሓልፈሉ መጻብቦ ሆርሙዝ ኣብ ምኽፋት ክተሓጋገዛ ምእባየን ከኣክል፣ ብሰንኩ ብዝተኸስተ ልዑል ዋጋ ነዳዲ የማርራ ምህላወን ኣዝዩ ዘሕፍር ምዃኑ ፕሬዚደንት ዶናልድ ትራምፕ ወቒሶም። ምስዚ ብዝተኣሳሰር፣ መንግስቲ ብሪጣንያ፣ ኣሜሪካ ንመደበራት ሃገሩ ተጠቂማ፣ ኣብ ልዕሊ እቶም ኣብ መጻብቦ ሆርሙዝ ንዝንቀሳቐሳ ንግዳውያን መራኽብ ዘጥቅዑ ዘለዉ ናይ ሚሳይል መወንጨፊ ቦታታት ኢራን ከተጥቅዕ ኣፍቂዱ ኣሎ። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ፣ እዚ ውሳነ እዚ ንህይወት ዜጋታት ብሪጣንያ ኣብ ሓደጋ ዘውድቕን ብሪጣንያ ኣብቲ ኲናት ብቐጥታ ከም እተሳተፈት ዘቑጽርን ምዃኑ ብምግላጽ፣ ኢራን ልኡላውነታ ንምውሓስ ናይ ምክልኻል መሰላ ከም እትጥቀም ኣጠንቂቑ ኣሎ። ፕሬዚደንት ኮሎምቢያ ጉስታቮ ፔትሮ ብኣሜሪካ ንዝቐረበሉ ምስ ዘይሕጋዊ ምስግጋር ዕጸ ፋርስ ዝተኣሳሰር ክሲ መሰረት ዘይብሉ ክብል ብትሪ ነጺግዎ። ብመሰረት ጋዜጣ ዘ ኒውዮርክ ታይምስ ዝዘርግሓቶ ሓበሬታ፣ ኣብ ከተማ ኒውዮርክ ዝርከቡ ዓቀብቲ ሕጊ ፈደራል፣ ፕሬዚደንት ፔትሮ ምስ ኣሰጋገርቲ ዕጸ ፋርስ ምስጢራዊ ርክብ ኣካይዱ፣ ከምኡውን ኣብ 2022 ኣብ ዝተኻየደ ፕሬዚደንታዊ ምርጫ ንወፍሪ ዝኸውን ገንዘብ ካብቶም ገበነኛታት ተቐቢሉ ኣብ ዝብል ክስታት ምርመራ የካይዱ ኣለዉ። ፕሬዚደንት ፔትሮ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ንዓሰርተታት ዓመታት ኣንጻር ምስግጋር ዕጸ ፋርስ ክቃለስ ከም ዝጸንሐ ብምሕባር፣ እዚ ቀሪቡ ዘሎ ክሲ መርትዖ ዘይብሉን ንምጽላሙ ዝተኣልመ ተራ ፖለቲካዊ ሽርሒ ምዃኑን ገሊጹ። ይኹን እምበር፣ እቲ ብኣሜሪካ ዝካየድ ዘሎ መርመራ ንጽህንኡ ንምርግጋጽ ከም ዝሕግዞ ኣነጺሩ ኣሎ። ፕሬዚደንት ዶናልድ ትራምፕ ንፕሬዚደንት ፔትሮ ብምፍራይን ምስግጋርን ዘይሕጋዊ ዕጸ ፋርስ ብተደጋጋሚ ብምኽሳስ፣ ንኮሎምቢያ ዝወሃብ ዝነበረ ቁጠባዊ ሓገዝ ከም ዘቋረጾን ኣብ ልዕሊ ፔትሮን ስድራ ቤቱን እገዳ ከም ዝወሰነን ዝዝከር እዩ። መንግስቲ ኮሎምቢያ ብወገኑ ኣብ ወርሒ መስከረም 2025 ድሕሪ እቲ ፕሬዚደንት ትራምፕ ብፍሽለት ምግታእን ምቁጽጻርን ዘይሕጋዊ ምስግጋር ዕጸ ፋርስ ንሃገሩ ብምውቃሱ፣ ካብ ኣሜሪካ ዘካየዶ ሸመተ ኣጽዋር ደው ከብሎ ከም ዝወሰነ ዝዝከር እዩ። ዝኸበርኩም ተኸታተልትና፣ ዜና ንምዝዛም ቀንዲ ነጥብታት ክደግመልኩም። ኣልማዕቲ ጀራዲን ንኡስ ዞባ ከርከበት ጠለባት ከባቢኦምን ኪንዮኡን ንምምላእ ኣበርቲዖም ይሰርሑ ከም ዘለዉ ገሊጾም። ኣብ ዓተክሌዛን ዝተዋደደ መኽዘን ምሩፅ ዘርኢ ድንሽ ጸገማት ሓረስቶት ፈቲሖም። ኣብ ንኡስ ዞባታት ደቀ ምሓረ፣ ዓረዛ፣ እምኒ ሓይልን ዓዲ ዃላን ባህላውን ስፖርታውን ቅነ ተምሃሮ ተኻይዶም። ኣሜሪካን እስራኤልን ኣብ ልዕሊ ኒክሌሳዊ መደበር ኢራን ናታንዝ ደብዳብ ከም ዘካየዳ ተቓሊሖም። ፕሬዚደንት ኮሎምቢያ ጉስታቮ ፔትሮ ብኣሜሪካ ንዝቐረበሉ ምስ ዘይሕጋዊ ምስግጋር ዕጸ ፋርስ ዝተኣሳሰር ክሲ ነጺግዎም። ወከልቲ ኣሜሪካን ዩክሬንን ኣብ ከተማ ሚያሚ ክፍለ ሃገር ፍሎሪዳ ዝርርብ ኣካይዶም። ንሰዓት ዝተዳለወ ዜና ተዛዚሙሎ። ብወገንና ሰናይ ምሸት።